ፈጻሚት ስራህና ኢትዮጵያ ህዝብታት ወያናይ ዲሞክራሲያዊ ግንባር ኢህወደግ 28 ግንቦት 2010 ዓመተ ምህረት ኣብ ዘካየዶ ኣኼባ ኣብ ጉዳይ ኢትዮ ኤርትራ ውሳነ ከም ዝሕለፈ ዝፍለጥ እዩ። ብመሰረቱ ውሳነ ንስምምዕነት አልጀርስን ውሳነ ኮሚሽን ዶብ ኢትዮ ኤርትራን ሙሉእ ብሙሉእ ተቀቢሉን ተግባራዊነቱ ብጽንዓት ከም ዝሰርሕ አንፈት መኡማጡውን ይዝከር። ኢህወደግ እዚ ውሳነ ሕውነት ህዝብታት ኢትዮ ኤርትራ ናብ ንውር ዝመልስ እዩ ኢሊ ኣምን ነዚ ኣመልኪቶም ርእይቶኦም ንድምፂ ወያነ ትግራይ ዝሃቡ ነበርቲ ከተማ ባድመ መግናም እቲ ውሳነ ሕውነት ክልቲኡ ህዝቢ ናብ ንውር ዝመልስን ዘላቂ ሰላም ዘረጋግጽን እዩ ኢሎም ከም ዘየኣምኑን ፈጺሞም እውን ከም ዘይቀበልዎን ይገልጹ። ሓለቃ ሚእቲ ኣለና ኣስገዶም ኣይተወላይ ሃይደንቸልን ኣዴማን ጠግወሽ ፀሐየን እዚ ስራሕ ፈጻሚ ወሲንዎ ዘሎ ናይ ኢትዮጵያ ትክክለኛ ኣይኮነን ዝብል ርእይቶ ዘለና ጠቅላላ ባድመን ከባቢኡን መሬት ኢትዮጵያ ቆሪስካ ንኤርትራ ዝህብ ስለዝኾነ እዚ ተግበር ዝብል ውሳኔ ከዓ ትክክለኛ ኣይኮነን። ሰላም መሬት ቆሪስካ ብምሃብ ኣይኮነን ሰላም ዝርከብ ሰላም ዝርከብ ነናትካ ትሒዝካ ጥራሕ ሰላም ዝርከብ ካብዚ ሓሊሁ ግን ተወሲኑ ዘሎ ዘይፍትሓዊ ፍርዲ ይተግበር እንተልና ዘለዓለም ኢትዮጵያን ኤርትራን ሰላም አይረኽባኒን أنا كقدماء سقف شاي عباد سماحي رزع بخسبي نعين وعلى حجز مردي ريء خلاص من كم الشيء مقال تخكله يقولون أبزن زارب لنا بوتا خندي شحات زوصل له تسوول بوتا هذا شغلت زوت نجاري كلمة سوات كم السنبر سلام زمس يكون حسايد لنا عليه أيكون يا بعد مسي على التراوين إنجليز كله فدرشين يعني بانديرا إثيوبيا بلعلي بانديرا إنجليز بعد ما أنا تابوتانا كتنكف عند اللي يحدون عن قبلن زفردوسي አቦይ ማዓሾ ደሞዝ አይተ ገብረ ማርያም ተክለ ሃይማኖትን ወይዘሮ የሺ ገብረ መስቀልን እውን ተመሳሳሊ ርእይቶ እዩ ዘለዎም። ሰላም ንደሊና ልክዕ ሰብ ክተሓዋወስ እንተኾነ ግን ገዛ ሂበ ዝመጽእ ሰላም ዘላቅነት የብሉን ዝብል ይሰለ ኣነ ዘለን መርየት ካይብካ ዝመጽእ ሰላም የለን ናቶም ኣለዎም ናህና ኣለና ስለዚ ነናህና ተሒዝና አይናት ሰላምነት ክመጽእ ዝኽእል መንግስቲ ሲሉ ንህዝቢ ተረድእ ከም ዝገርዎ ዘሎ ኩናት ዘምጽእ እምበር ሰላም ዘምጽእ ኣይኮነን ዝሕጂ ገይርዎ ዘሎ መንግስትና መርሒና فكر يكونن درجة نجرا ولا عقدك ناتولناكم ماشي مجننا يمثل قال الله بعد ما مرض ملاش زوسنا مريتنا مخانين نفلت حجون لومي بعد ما هيكا سلام زمس بمن تأمر سلام يكونن نتوسانا مسمعو كم زلان صوم زحبرو دما ملأك مهرت كحساي قبل እግዚአብሔርን አይተ ወልደ ጊዮርጊስ ወልደ ማርያምን እዮም قال الله ደንጊጽኒ ኣብ ኢትዮጵያ ዘይ ፈልጦ ስርዓት ደሞጽና እዩ ህዝቢ ዘይ ፈልጦ ኣዋጅ ዘውጅ እንታይ ዝኾነ እዩ ካብ ዝመጽ እዩ መን ይልዎ ስመን ተራዳዲኹም ዝገይሩ ኢልና ብጣዕሚ ነው ዓሊ ደንጊጽኒ ናይ ክልቲ ህዝቢ በቦቱ ይፈልጥ እዩ ትሕጂ ተወሲዱ ዝንሄ ስጉምቲ ግን ንክልቲ ህዝቢ ሰላም ዘምጽእ ኣይኮነን ስለዚ እዚ ሕጂ ተገይሩ ዝንሄ ኢህአዴግ ስራሕ ፈጻሚ ወሲድዎ ዘሎ ተኣሽሙ ግን ኣብ ደው ዘሎ ህዝቢ ጠቅላላ ዘዛብዕን ዘናግዕን እዩ ትክክለኛ ኣይኮነን መንግስቲ ኣቀዲሙ ምስ ህዝቢ ምርድዳእ ክገብር ነይርዎ ዝበሉ ሓለቃ ሚእቲ በላይ እስኪያን ምክትል ኢንስፔክተር ወልዱ ኣርያን በግዶም ሰላም ዝህሉ ይብሉ ነናይ ባዕልኻ ነኒ ዝነበረካ ሒዝካ እንትኸይድካ ኩልና ክንሕዛ ዘለና ሓውካ እንተሞይቱ 4 መዓልቲ ይሓዝ ውልድካ እንተሞይቱ 4 መዓልቲ ይኻ ትሓዝ ናይ መሬት ምቁራጽ ናይ መሬት ምሉዋጥ ነገር ተመጽኢ ግን ናይ ወለዶ ሓዘን እዩ ዝሓዘን እዚኣ ንኸይትመጽእ ንሰሙናቶ ንሕና حق حيزك سلام تركمبر حق خي حسكا سلام يتركبني كداني قديرك زوهامبر مريت قديرك اي وهان فقرن سلام من كولدن حركوين ببطا حيزكا سم بتعم عزم نحنا بتانا حزنا ببطانا نفلطينا سلام كخول ولدن ولادن كراغد تقين انت ليد على زفتح زيان نحركوينا تناقوتن دمكا تفاسسنبر زي السلام اي تمصيني اي አካያድ ስራሕ ከተማ ባድመ አይተጥላሁን ገብረመድን ኮሚቴ ፈጻሚት ስራሕ ይወደግ ዘሕለፈ ውሳነም ዘላቂ ሰላም ዘረጋግጽ እዩ ዝብል እምነት ከም ዘይብሎም ይዛረቦም ጣዕሚ ተሰሚዕኒ ታዘላ ህይወትስ ወላ ሕጻትኹን ኣብ ሃገርካ ሙማት ክብር እዩ ስለዚ ኣብ ሃገርና ክንስየ ፈለና እምበር ባድመ ሎሚ ይኹን ጽራሕ እንቸይን መንግስቲ ናይ ህዝቢ መንግስቲ ኮይኑ ህዝባውነት እንተሃልይዎ ናይቲ ህዝቢ ሓሳብ ከዳምጽ ነይርዎ መረብ ምላሽ ታዝደርፉላ መረብ ምላሾም ይሕዙ ንሕና ድማ ታም መረብ ምላሽ ዘሎ ቦታና እዚ ንሕዝ ሰላም ንኸውን ኣና መጽኦም ይነግሉ ንሕና እውን ነግድ በሰሜንን ምዕራብን ምስ ኤርትራም በደቡብ ምስ ገምሃሎ በምብራቅ ድማ ምስ ዓደው ዓላ ተዳበውን ንቁሸታት ታሕታይ ዴዳ ጽብራ ሓድሽ ዓዲ ደንበ ገዳሙን ዓዲ ኣስመርን ዝሓዘትን ጣብያ ባድመም ኣብ ዝሕዝ እዋን 18900 ዕያል ዘለውዎም 1678 መርሓ ስድራ ከም ዝነብሩላ ንምፍላጥ ተካኢሉ